ስልጣነ ኣክሱም። እዚ ብዛዕባ ስልጣነ ኣክሱም ሓፈሻዊ ሓበሬታ እዩ። ኣክሱም መበቆል ስልጣነ ዞባና እያ። ብርክት ዝበሉ መስሕባት ኣለውዋ። ኣብ ቀጻሊ መደባት ብዛዕባ እዞም ብርክት ዝበሉ ጥንታዊ ሃፍትታት ቱሪዝም ኣክሱም ነናይ ባዕሎም ዝርዝር ሒዝና ክንቀርብ ኢና። ተኸታተሉና። ድሕሪ ምድኻም ስልጣነ ይሓ ብርክት ዝበላ ኣናእሽቱ ስልጣነታት ተፈጢረን ከም ዝነበራ መዛግብቲ ታሪኽ ይሕብሩ። ካብዚ ቀጺሉ ዝዓንበበ ስልጣነ ኣክሱም ወራሲ ስልጣነ ዳኣማት ምዃኑ ዘመላኽቱ መረዳእታ ቅርስታት ብኳዕቲ ተረኺቦም እዮም። ስልጣነ ኣክሱም ኣብታ ናይ ሎሚ ማእኸል ሓድግታትን ቅርስታትን ዝኾነት ናይ ዘበና ብሕታዊት ሓያል ኣፍሪካዊት ከተማ ኣክሱም መንበሪኡ ዝገበረ፣ ንልዕሊ 3000 ዓመታት ንልዕሊ 360 ንጉሳት መንበረ መንግስቲ ስልጣነ ነይሩ። ኣክሱም ካብ መቐለ ኣስታት 210 ኪሎ ሜትር ንኣንፈት ሰሜን ምዕራብ፣ ካብ ሽረ ድማ ኣስታት 65 ኪሎ ሜትር ንኣንፈት ምብራቕ ርሒቓ ትርከብ። ብመኪናን ብኣየርን ክትብጻሕ ትኽእል። ነብይ ማኒ ዝበሃል ናይ እምነት ማኒኪኢ ነብይ ዝኾነ ኢራናዊ ሃይማኖታዊ ፈላስፋን ጸሓፍን፣ ኣክሱም ካብቶም ብናሃቱ ግዜ ዝነበሩ ኣርባዕተ ሓያላት መንግስታት ከም ዝነበረት ኣብ መጽሓፉ ኣስፊሩ እዩ። እቶም ሰለስተ ፐርሽያ፣ ሮምን ቻይናን እዮም ይብል። ኣክሱማውያን ኣብ ዝለዓለ ብራኸ ስልጣነ በጺሖም ኣብ ዝነበሩሉ እዋን፣ ወነንቲ ቀይሕ ባሕርን ዓብለልቲ መስመርቲ ቀጠናን ነይሮም። ንግዲ ቀይሕ ባሕሪ ሙሉእ ብሙሉእ ብምቁጽጻር ልዕሊ 500 መራኽብ ይውንኑ ነይሮም። ምስ ብዙሓት ግዝኣታት ንግዳዊ ምትእስሳራት ዝነበሮም ኮይኑ፣ ብፍላይ ድማ ምስ ሮማውያንን ህንዳውያንን ጥብቕ ዝበለ ነይሩ። ኣክሱማውያን ባዕሎም ዝሰርሕዎ ናይ ባዕሎም መተዓዳደጊ ገንዘብ ዝነበሮም ጫፍ ብልሒ ጥበብ ዝበጽሑ ሊቃውንቲ ነይሮም። ልዑል ወታደራዊ ጸብለልታ ስለ ዝነበሮም፣ ግዝኣቶም ብምዕራብ ክሳብ ኑብያ፣ ብሰሜን ክሳብ ጠረፍ ሜዲትራንያን፣ ብደቡብ ክሳብ ፑንትላንድ፣ ብምብራቕ ድማ ደቡባዊ ስዑዲ ዓረብ ይበጽሕ ነይሩ። ብዘበነ ንጉስ ካሌብ፣ ብኣይሁዳዊ ንጉስ ድሁንዋስ ኣብ ልዕሊ ክርስትያን ይበጽሕ ዝነበረ ግፍዒ ደው ንምባል፣ ኣክሱማውያን ደቡብ ስዑዲ ዓረብ ተቖጻጺሮም ነቲ ንጉስ ብምውጋድ፣ ግዝኣት ሂምያር ኣካል ግዝኣት ኣክሱም ገይሮም ነይሮም። ሂምያር ኣካል ግዝኣቶም ኣብ ዝነበረትሉ እዋን፣ ግዝኣት ኣክሱም ሰፊሕ ዝነበረሉ እዋን ነይሩ። ነገስታት ኣክሱም፣ ንጉሰ ነገስት፣ ንጉስ ኣክሱም፣ ንጉስ ሂምያር፣ ንጉስ ረይዳን፣ ንጉስ ሳባ፣ ንጉስ ሳልሃን፣ ንጉስ ጽያሞ፣ ንጉስ ቤጃ፣ ከምኡ እውን ንጉስ ኩሽ እንዳበሉ ዓርሶም ይጽውዑ ነይሮም። ኣብ ዓለም እቲ ዝዓበየ ካብ እምኒ ዝተጸረበ ደው ዝበለ ሓወልቲ ዝርከቦም ንምእማኖም ዘጸግሙ፣ ብፍሉይ ጥበብ ዝተጸርቡ ሓወልትታት ተኺሎም፣ ሃይማኖታት ክርስትናን እስልምናን ኣተኣታትዮም፣ ዓበይቲ ቤተ መንግስታትን መቓብራትን ሰሪሖም እዮም። ጽላተ ሙሴ ዝርከበላ ኣፍሪካዊት ኢየሩሳሌም ዝኾነት ኣክሱም፣ ትግርኛ፣ ኣምሓርኛን ትግረን ዝወለደ ቋንቋ ግእዝ ዝተፈጠረላ ቅድስቲ ከተማ ኮይና፣ ብታሪኻውነታን ዘስደምሙ ሓወልትታታን ኣብ ዩኔስኮ ዝተመዝገበት ዓለም ለኻዊት ሃፍቲ እያ። ካብ 80 ዓመተ ዓለም ክሳብ 825 ዓመተ ምህረት ንልዕሊ 905 ዓመት ዝዘለቐ ስልጣነ ኣክሱም ባሕሪ በሪ ብምስኣኑን ኣንጻራዊ ምምዕባል ተጻረርቲ ሓይልታትን ንውድቀቱ ምኽንያት ከም ዝኾኑ ይዝረብ። ንምክትታልኩም ኣዚና ነመስግን።